ኣጥሙጥየ እስከ መሸኒተይ ክሓወ ካብኡስ ክእትውዮ ኣብቲ መሸኒተይ ሲ ኣብቲ ኣፍ ክእትውዮ እሞ ጎፅ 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 ኣብል እያ። ሓንቲ መዓኮር እያ ተሸፊና፣ ሓንቲ ከዓ ተኸፊታ እያ ነይራ። ደቂሰስ እቲ መዓኮሪ ከምዚ ገይሩ ጣዕ ይብለኒ፣ ፈሊጡካ እዩ። ከምዚ ማሳጅ ምሽ ኣሎ፣ ምውቃጥ ምውቃጥ ምጅማሩስ መደንዘዚ ገለ ይገበረለይ፣ ግን ከምዚ ምሽ ኣሎ ማሳጅ ይገበ ክልኩተልኪ እየ። ዋው። ድንግል እየ፣ ክንደይ ግዜ ድየ ክዛረቦም? ላርገውና እስቲ ልወዝወዘው በአገሬ እስክስታ። ናይስ። ጥሞኝ ወድጄው ቂጡን እየላስኩ ነው የምኖርለት። ሕጂ ንዓይ ተማኽረኒ፣ ሕጂ ንዓይ ተማኽረኒ፣ ከመይ ጌርካ ጻዕዳ ሒዝካ ጥራይ ኣማኽረኒ ኣነ። ኣብ ጽርግያ ጸኒሐትካ ዱና፣ ሃይ ሽኮሪና ትብላ። ያው ዋትስ ጉድ ዩቲዩብ፣ ዳሕና ዲኹም? ኣመይ ጸኒሕኩም? ቅዱስ እየ። ሎማዓንቲ ኢለ መስሕቕ መዝናነይ ንዓኹም ደስ ደስ ዝብሎ ሪኣክት ቪድዮ ሒዘልኩም መፂአ እኒአኹ። ሓድሽ ቤተሰብ ታለኹም ሳብስክራይብ ምግባር ላብ ዝሓልፉ ኩሉ ፋሚሊ ምሕዋስ ትኽእሉ ኢኹም። ቪድዮ ተትመችኩም ደሞ ላይክ ላገርኩም ደቂ ዓበይቲ። ሌትስ ጎ። ተመስገን ዋ ዓውቻ፣ ተመስገን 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 ዓውቻ። ዋ ዜና ዓርከይ። ኣታ እንታይ እዩ ዝኹላ ተመስገን፣ እንታይ እዩ ተጎኒ? ኣታ ዜና ዓርከይ፣ ዘሩ ገብረ ሊባኖስ ኮይ ዝሃብታም ሰብኣይማ ቤተሰብ ኮይኑ። ዘሩ ገብረ ሊባኖስ ዝሃብታምስ ቤተሰብኩም ኮይኑ? ቤተሰብ ኮይኑ፣ በቃ ዝሃብታም ሰብኣይስ ቤተሰብ ኮይኑ ብራዘር። ዓውቺ ዓርከይ፣ ብምንታይ ተጋኒኹም፣ ብምንታይ ተጋኒኹም ኢኹም ቤተሰብ ኮንኩም? ኣይ እሱማ ኣይንጋነይ፣ ግን ኣይንጋነይ። ግንስ ግዜ ይሓዊቕ እምበይ ኩሉ ሰብ ኩሉ ፍጡርማ ቤተሰብ እዩ ነይሩ ብራዘር። ዘሩ ቤተሰብ እዩ፣ ኣላሙዲ ቤተሰብ እዩ፣ ኩሎም ሃባትን ቤተሰብ እዩ። ግዜ ይሓዊቕ እምበይ። ኣድጊ ኣድጊ ቆርማድ ድኻ። እስኻ ለምሳ ተመዲብካ ዲኻ ሰብ ኮንካ ምስ ሰብ ትዋሰብ? ዝሮ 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 ዓውቸስ ይሞቼ ነዋ። ኩሎም ሃፋትምስ ቤተሰብ እዮም ተይለሲ መልሶ ይምልኮተይ። ስርኮ ይድገም። ስምዒ ዶ ፍቕረይ፣ ዘን ቆናጆ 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 ኩለን ቆናጆ ጓላትሲ ምስ ሃፋትም እየን ንምርዐያ። ኩለን ቆናጆ እየን ክሎ፣ ኣስተውዕሊ ክሎ፣ ኩለን ቆናጆስ ሃፋትም ወዳት ይምርዐወን። ኣስተውዕሊ ክሎ። ኧረ ኣጋጣሚ እዩ ልኾን እምበይ። ኣጋጣሚ ይኾነይ? በቃ ኖርማል ባ ኩለን ቆናጆ ባ ሃፋትም ይምርዐወን። ኣጋጣሚ ይኾነ፣ ኩለን ቆናጆ እየን ክሎ፣ ኩለን ቆናጆስ ሃፋትም ወዳት እየን ንምርዐወን። ኣጋጣሚ ይኾነ። ከምኡ ተኾይኑማ ንስኻስ ቆርማድ ድኻ ኢኻ፣ ኣነማ ተኾይነ ምሳኻ እኒአኹ። ዋይ ዋይ፣ ሞይ ሰምዐኽኒ፣ ኣነ እኮ እንታይ ኢለኪ? ዘን ቆናጆ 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 ጓላት ኢለኪ። ዘን ቆናጆስ ሃፋትም እዮም ንምርዐወን ኢለኪ። እሺ? እወ ዶ? እወ። እንታይ ዳ እዚኦም ኪስ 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 ዝብሉ? እዚ ህዝቢ ሓሚሙ ዲታ ርኹስ ህዝቢ። ናይ ምንታይ ኪስ? ኪስ ምሳይ ሰዓብኒ ይብሉ ከለዉ ሰዓብኒ እዚኣ። ዋ ከመይ እንከስ ኪስ ኣትወደኩም ገጽኩም ትርሓ። ናይ ምንታይ ኪስ ዳ ኣብዚ ኪስ ኪስ ከኣ? ተም ሓሰማ ናይ ኣስመራ ትመስልስ ከመይ ገይረ ክስዕመ ከመይ ከርክበኪ ጠይቅ ንስኺ ደኣ። ዋ ኣንታ ጎጃ ዓይነይ፣ ዋ ወሪዱኒ እቲ ጸጉርኻን እቲ ነብስኻን ከኣ ዘይረኣናዮ። ተም ብ2 ቅርሺ፣ ተም ብ2 ቅርሺ ትሪኦም ገንዘብ እኮ ኢኺ ንስኺ። እንታይ እሞ ከመይ ገይረ ክስዕመኪ ከንቲ ሰሊተይ? ኪስ ኪስ ፈሊጥኪ ኣለኺ ዲኺ? ብታሕቲ ማለት እኮ ንስኺ ኣይተረደእክን፣ ብኣፍኪ መሲልኪ ኣሎ ዝያዳ። ዋ እንታይ ፈሊጠ ወደይ፣ ኣነ ኸኣ ኪስ ጥራይ ይብሉ። እንታይ እዮም ኮይኖም እዞም ህዝቢ ብል? እንታይ ኪስ? ይሄ ባለጌ የሆነ ልጅ አንተ ወዲያ አረግጡት እንዳያቆላሽ። አንተ ባለጌ ባለጌ ነህ። ኣታ እንታይ ዓይነት ሰባት እዮም እኒው? ዋይ ጭራሽ። በርበረ ትበጥብጫለሁ፣ እንትሰትሻለሁ። ታብታብ ግበሩ ጋይስ፣ ታብታብ ግበሩ። ኦትልታናው ኮልጌት ተምንጥሻለሁ፣ ኣብዚ ገጽካ ልፍጥ ልፍጥ ተድርሽሻለሁ። ሶስተኛ ሶስተኛ። ሶስተኛ ከሞ ማይ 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 ምኮ ተምጽሻለሁ፣ ድፍእ ድፍእ ተድርግሻለሁ። ምን እያለች ነው ብዴል? ኧረ ኣማርኛ እዚኣ ናበይ ዓዲ እያ? እዛ ኣማርኛ እዚኣ ኣይተረደትና። ናበይ ዓዲ እያ? እስካ ኮሜንት ተረዱና። ሓንሳብ ኣንታ። እንታይ ደሊኽዮ? ደህና ነሽ? ከመይ ደሃን ዲኺ? ተዛረቢ ብትግርኛ ተዛረቢ። ከመይ ትግርኛኻ ክጥዕም። ኣነ ኣንታ እዛ ቆልዓ ጸገም ኣለዋ። ኣነ ሰብኣይ ንምንታይ ደህና ነሽ ትብልኒ? ኣነ ሰብኣይ ሰብኣይ። ንሰብኣይ ኣይበሃልን እዩ። ሰብኣይ እንዴት ነህ? ደህና ነህ እዩ ዝበሃል፣ ደህና ነህ። ኣነ ምሳኻ ደይተዛረብኩ ስቕ እንዶ በል። ኣታ ወንድሜ፣ ብሰንክኻ this, why you look hair? Hair? ሕጂ ንዓይ ተማኽረኒ፣ ሕጂ ንዓይ ተማኽረኒ። ከመይ ጌርካ ጻዕዳ ሒዝካ ጥራይ ኣማኽረኒ ኣነ። ኣብ ጽርግያ ጸኒሐትካ ዱና፣ ሃይ ሽኮሪና ትብላ። እንተ ጸፊዓትካ ጉስም ኣቢልካ ትኸይድ። ኮይስ እንተ ኢላትካ ከኣ ሒዝካያ ገዛኻ ትመጽእ። ሕጅስ ነዚ ከንፈር እዚ ትቃጠብ ጓል የላ ማለት ድዩ? ዋ፣ ክንደይ ሃይ ኢለ ንብለካ ኣለኹ። ሃይ ኢለየንስ ባይ ጥራይ ብላኒ። ባይ፣ ሴ ባይ። ባ፣ ባ፣ ባ። ጢት ዝኾነት፣ እንታይ ዓይነት ድየ ተቃጢበልካ ማጃ ሓወይ? ቻይና። I like ቻይና, bro. ኣነ ጥዒመን ኣይፈልጥን እየ እዘን ቻይና። ማራ እየን ኬፍ ዝባኒ ግን። ከመይ እስኪ ንገረኒ እስኪ እንታይ ትመስል ገለ? ያ፣ ሕጂ ንኣብነት ከምዚ ናትካ ሒዝካያ ዘለኻ ዘይኮነ፣ ኣብዚ ምሽ ተምጽኣ ከምዚ ጌርካ፣ my love፣ ኣስኩት ትብላ በዚ ንኣደኸ። ዛላዛ ንስኻ ዘላ። እስኪ ሕጂ እንታይ ካብቲ ሕጂ ንኣብነት 3 ዓመት ጌርካ ኣለኻ፣ እዘን 3 ዓመት እንታይ ናይ ሓበሻ ትኽእል? ወይ እንታይ ኣላሚድካያ? ንመን እዚኣ? መንደላይ። መንደላይ። መንደላይ ጥራይ ኣላሚድካያ? በቃ መንደላይ ትብል፣ ምስ መንደላይ ትደርፍ ገለ ተረዲኸኒ? ኣለዋ፣ ኣለዋ፣ ግን ኣለዋ። ንገርዮ፣ ዛጊም ቢጌትስ ኣብ ትግርኛ፣ ከመይ? ዛጊም ከመይ? ከመይ? ውይ፣ ኤርትራዊት እዚኣ ቀይሮማ እዮም። ባ፣ ጻዕዳ ከምዚ የላን። ገሊአን ከመይ ይብላ? ኸመይ ይብላ። ተረዲኩም? ጥዑይ ትግርኛ ተውፅኣላ። ሴ፣ ሴ፣ again። ኣባስቶ። ጉድ ኣኪላ ወዲ በቃ ከይተሰለየት። ባንዴራ ኤርትራ ከ ጌርካ ላብቲ ክሳዳ? ውይ፣ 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 ዳኪላ። ንህለካ። ተሓሰብከ። Oh my God። ክልኩተልኪ እየ። ዋው። ድንግል እየ። ክንደይ ግዜ ድየ ክዛረቦም? ኣነ ወሪድኒ ጓል 16 ዓመት ህፃን እንተኾይነ ኢለ እየ ዝግበር። ድንግል እየ፣ ህፃን እየ። ኣይ፣ ኣይደልን ዋላ መዓኮረይ ገዲፍካ ዋላ ህይወተይ ወሰደ መዓረይ ፅቡቕ ወልዲ ንዓታዮ። ሓሳበይ ቀይረ። ዋይ፣ ወሪድ። ዋይ ዓለም ቦሻዕ ድንግል እያ። ድንግል እያ ዓለም ቦሻዕ። ኣብ ኮሜንት ግዜ ኣይትጨናነቕዋ። ዓለም ቦሻዕ ድንግል እያ። እሺ። ከምዚ ደው ኢለ እኮ እየ ዝሸይን ዘለኹ። እቲ ህዝቢ ዋ ወረ ኣለኩም ድዩ? ስፖርት ክሰርሕ ኢለ ቆሲለ ሕጂ ደው ኢለ ምሻን ጀሚረ ከም ወዲ ኮፍ ምባል ኣብይኒ። ሲሪየስሊ ናይ ብሓቂ እየ። ደው ኢለ ኣታ እዛ ፓንት እዚኣ ገለ ክተምፀለይ እያ ሎማዓንቲ። ዋየ ቆራጢጣ ወዲኣት። ሕጂ ከዓ ምቁንጫው ጀሚራ ከዓ ሕጂ ወያ ፓንት። ናይ ደቂ ዓድና ኣካሽመኒ፣ ኣካሽመኒ። ቀደም እንታይ ኢኻ ትገብር ነርካ? ብድሕሪት መፅያ ገለ ትፈልጦ እዮ ምሽ ዛሬ? ኢዳ ጥውይ ኣቢልካ። ኢዳ ጥውይ ተብላ ምሽ? ቀደም እኮ ዘኸንፈር ወዲ ኸንፈር ከዓ ንፈልጦ ኢና ነርና። ትፈልጦ ዲኻ? እንታይ ኢላ ተነራሽ ተሒታ? ኣብ ዓድና ዝክርዮ እንዲኻ? ኣብ ዓዲ ስትዝበጥ እዮ ምሽ? ጥዋ፣ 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 ጥዋ ድርዝ ተብላ። ኣታታታታ ትብለካ። ኣታ እጃኻ ትንፋስ። ጥዋ ድርዝ ኢና ነብል ሓደ እኮ የለን። መዓኮር ክንበላ እኮ ንሪኦ ነርና። ጥራይ እንታይ ደኣ? ናብ ገጽክን ናብ ኣለይቶ ገለ እምበር መዓኮር ከይፍለጥ ነሩ። ሕጂ እኮ ላታ ክፍእቲ እኮ መዓኮራ ዘውዘው ተብለልካ ክፍእቲ። ሽዑ ይወትረካ በቃ። ኣፋ ገጻ ዘይትፈልጣ ቶማም፣ ቶማም ወቶማም ናብ ገጻ ጥራይ ትርኢ ዝያዳ። ትፈልጢ ዲኺ? ያ፣ ያ፣ ያ። ሕጂ በዓል ንስኹም እኮ ናብራ ሓንቲ ምስቶም ክፉኣት I kiss you. Thank you very much. በጣም ነው የሚወዳል ያኔ አንቺ። ምን ያደርጋል? እሺ፣ thank you በጣም። በጣም ነው የሚወዳል። አየዋ፣ ሲስመኝ ይራጩ፣ አየህ? እየሰማክ ነው። በኦሮት ቀን ሓለፈ፣ ሓለፈ። ኣነ አንቺ ብሕልሚ አንድ ተኛ። ሻወር ወሰድና ተኛ። እኔ፣ 2 ሰዓት ምናምን ነበረ። ሻወር ወሰድና ወደ አልጋ ሄድን። ከአንቺ በሕልሚ። I love you። በጣም ነው የሚወዳል። ስልኪ፣ ሻሹ፣ ስልኪ ይደውለልኪ። አንቺ ተው፣ እረፍ። እዚ ሰው አይሆንም፣ ዝም በለው። እኔ ካንተ ነው የሚመቻ። ወሻሺ ይደውል፣ ስልኪ፣ ስልኪ ይደውል። የቅበርበር ነበር። ወአሁን አንቺ በአንድ ሴም፣ ሴም፣ you know? ምን እያለ ነው? አፈሰስኩ አያፈሰስኩን። እኔ ካልቀናሁ ግን በህልም እኮ ነው። ምን ነው አንተ? እኮ በህልም ከሆነ ችግር የለብሽም። ግን ነበርኪ ከአነ ጋ ተጫወተ ነበርኪ። ሽኮር ያ። ወዲ ሓራ ንዓ ወፃ ና ይስና ከልቢ ሪካ ተኪስዋ ይተኩስካ ወዲ ሽኮር ይብሎ ወዲ ንወዲ ሽኮር ይብሎ። ኣይ ደንብላ ደንብላ። ጥሞኝ ወድጄው ቂጡን እየላስኩ ነው የምኖርለት የባሌ። ምን አገባችሁ? የምሬን እኮ ነው። ምን አገባችሁ? እንደዚህ ይኸውልሽ፣ እንደው ብሎኝ እንኳን ቢሆን እንደዚህ ላስ እያደረኩለት ነው የምኖረው ባሌ ስለምወደው። ምን አገባችሁ? እኔ እኮ አንዳንዶቻችሁ እኮ በጣም እኮ ነው የምታስቡ። መጀመሪያ ያ ባልሽ ምናምን ምን አገባችሁ? ያጣ ለማኝ ተሳድቦ ይሄዳል። ምን አገባችሁ? ተመችቶኝ ይኸው እንደዚህ አምሮብኝ ነው የምኖረው ከሱ ጋር። ሰደበኝ አይደለም? ምን አገባሽ? ምን አገባሽ? ቤቴን ሙልት አድርጎ እንደዚህ ጸዳ አድርጎ ዝንጥ አድርጎ ነው የሚያኖረኝ። ልክስክስ ምን አባሽ አገባሽ? ያ ባልሽ ያ ባልሽ ምንድነው? ምን ንገሩኝ ባይ ሁላ ምን አገባችሁ? ስረ ገይረ ነይረ። ከምዚ ቱታ ማለት ቱታ ኣነ ዝጥቀም ኩሉ ግዜ፣ መብዛሕትኡ ግዜ ኣብ ዊንተር ገለ ክኸውን ከሎ ማለት እዩ። ሕጂ ሽዑ ይብለኩም፣ ሓንቲ መዓኮር እያ ተሸፊና፣ ሓንቲ ከዓ ተኸፊታ እያ ነይራ። ሽዑ እዚ ወዲ ዓረብ እዩ። ሽኩር መዓልቲ ወዲ ግን ኣነ ፃዕዳ ኣይፈቱን እየ። ከምዚ ክስታይ ኮይነ ኣይኮንኩን፣ ግን ከምዚ ምሻሉ ደስ ኣይብልን። ብሓፂሩ ክውቀጥ እየ ከይደ እምበር ካልእ ነገር ገብር ኢለ ኣይኮንኩ ወሪድ። ሽዑ እንታይ ገብር? እዚ መዓስ ክኸውን ኣሎ መሲልኩም? ቅድሚ 3 ዓመት ገለ እዩ ዝኸውን ዘሎ። ሽዑ እንታይ ገብር? ደቂሰስ እቲ መዓኮረይ ከምዚ ገይሩ ጣዕ ይብለኒ። ፈሊጡ ኸ እዩ። ከምዚ ማሳጅ ምሽ ኣሎ፣ ቅድሚ ታቱ ምግባሩ ሲ፣ ቅድሚ ምውቃጥ ምጅማሩስ መደንዘዚ ገለ ይገበረለይ። ግን ከምዚ ምሽ ኣሎ ማሳጅ ይገብረልኪ ኣለኒ፣ ቃንዛ ከይገብረልኪ ኢለ ንብለኩም። ጣዕ የብለኒ። ኣነ ኸዓ ስቕ። ኖርማሊ ንዓይ ጣዕሲ ክንደይ ግዜ ሰብኣየ ጣዕ ዘየብለኒ። እዚ ዘይኮነስ ተቐዳማይ ሰብኣየ ጣዕ የብለኒ። ኣነ ተሰማዓና፣ ኣነ ኸዓ ደሓን ስምዒት ገይረ ቀልጢፉ ይመፀኒ ስምዒተይ። ሽዑ እብለኩም ወዲ እንዳወቀጠኒ ከሎ፣ I swear ኣነ ይሕስዮ ኣለኹ ኣብ ቅድሚ ኣምላኽ። ንስኻ ንፉዕ ስማርት ኢኻ። ኣብ ሆላንድ ዲኺ ትነብሪ? እወ፣ ኣብ ሆላንድ እየ። ሕጂ ኣነ ድኳን ከውፅእ ደልየ፣ ግን ፈሪሐ። እዚኦም ሓበሻ ኣለቅሕና ኣለቅሕና ከይብሉና ፈሪሐ። እንታይ ክገብር ኣለኒ? ጽቡቕ፣ እዚኣ እንታይ ትገብሪ መሲልኪ? ብውሽጢ ቴሌፎን ክጽሕፍ ኣቢልኪ ትሰድለይ ምሽ? ብውሽጢ ደዊለ ከማኽረኪ። እዚኣ ብጣዕሚ ኢንተረስቲንግ እያ። ድኳን ከተውፅእ ገንዘብ ኣኪብክለኺ ማለት እዩ። እወ፣ ናይ ብሓቂ ይሕስዮ ኣለኹ። ሃፍቲ ክመጸካ ከሎ ርኢኺ ሰገን ሓፍተይ፣ ክመጸካ ከሎ ከምዚ ኢሉ እኮ እዩ ዝመጸካ። ሃንደበት ዱብ ይብለካ፣ ግን ከተስተውዕለሉ ኣለካ። የስተውዕለሉ እየ፣ ደሓን በላሕ እየ፣ ኣጆኻ። እወ፣ ኖ፣ ኣነ፣ እስኺ ደኣ እወ፣ ዋላ ኣነ እኮ እየ ዘስተውዕለሉ ዘለኹ። ኣምላኽ እንታይ ይገብረካ መሲልኪ? ብልጭ እዩ ዘብለልካ። ሕጂ ንስኻ ቆብ ከተብሎ ኣለካ። ዋላ ኣነ ክገርመካ፣ ኣነ ክምርዖ ካብ ዝደሊ ነዊሕ ገይረ ሰገን ሓፍተይ። ብጣዕሚ ነዊሕ ግዜ። ድኳን ከዓ ደስ ዝብለኒ ከዓ ብተፈጥሮይ ድኳን መሳልስ ኣንታ ደስ ክብለኒ ከሪኢኹም ኣይትፈልጡን። እዚ ድኳን ሲ፣ ዋይ ድኳን መን ደስ ዘይብሎ? ክንደይ ዝኸውን ገንዘብ እዩ ዘለኪ ሰገን ሓፍትና? ኣብዚ ሕቶትኒ እዩ፣ ንምንታይ ዲኻ ብውሽጢ ደውለይ ትብለኒ ዘለኻ? ንኣብነት ሕጂ እዚኦም ክንደይ መሓዙቲ ኣለዋ ዘይፈልጣኒ፣ ከምዚ ነገራት የማኽረን ኣይነ። ሓቂ ሓቂ ከመይ በልዮ? ኣይ፣ ኣብዚ እንታይ ኣምፅኦ? ሓቂ እኮ እያ፣ ፓብሊክ ተጋግየ፣ ደሓን ሕማቕ መዓልቲ ውዒለ ሸለል በልኒ። ድኳን ከተውፅኢ ዘሎ ዕላማኺ። እወ፣ ናይ ብሓቂ፣ ብሓቂ። ክገርመኪ፣ እቲ ምኽሪ ከም መበገሲ፣ እቲ ድኳን ኩሉ ግዜ ብሽም ሰብኣይ ክኸውን ኣለዎ። ንምንታይ መሲልኪ? ብሽም ሰብኣይ ተኾይኑ ውሕስነት ኣለዎ። ከይድፈር ማለት ድዩ? እወ፣ ኣይድፈርን እዩ። ብራቮ። በላሕ ኢኺ። መሰለ እኮ ሰብኣይ ክምርዐው ደልየ። Yes, you are smart. ያ። ርኢኺ ሽላው ኢኺ። ምኽንያቱ ኣብ ድኳን እንድሕር ብሽም ሰብኣይ ኮይኑ፣ እቲ ድኳን ኣይድፈርን እዩ። ኤርትራውያን ከዓ ትፈልጥዮም ኢኺ፣ እንድሕር ብሽም ጓል ኮይኑ፣ መፂኦም ኣለቅሕና፣ ቢራ ክንሰቲ ደሊና፣ እዚኣ ሃብና፣ ፅባሕ ክንከፍለኪ ኢና። ከምዚ ሙቐት እዩ ዘሎ። ኢና። እቲ ናይ ላዕሊ ሰውፅ ተተብሉ እዮም ሓሸኒ። እዚ ከንፈር እዚ ትሪኦ ኣለኻ ድኻ ቁጅተይ። መጥመጥያ እስከ መሸኒተይ ክሓወ ከምኡስ ክእትውዮ ኣብቲ መሸኒተይ ሲ። ኣብቲ ኣፍ ክእትውዮ እሞ። ጎጽጎጽ ጎጽጎጽ ኣብልዮ። ጎጽጎጽዮ። ጎጽጎጽ ጎጽጎጽ ኣብልዮ። እንታይ ደኣ እሞ ሃባ ሓሊፍ እንታይ ክገብረልኪ? ሰንዓፈ ቆራጻት እንድዮም መሸኒቶም። ግደባ ክፈቶ ጎጆ። መሸኒተ ወቲርኒ ለማ ሰዓምዮ፣ ሰዓምዮ ኸይስዮ ዝያዳ። ብፍርንጭ ተጀሚርኪ። ወዶ የገባ ሰው ከባህር ከውሃው ዋኝቶ ይውጣ እንጂ ሌላ ማን ሊረዳው? የውቅያኖስ የተፈጥሮ ቅርጻ ስቦኝ ሰጥሜያለሁ። የውቅያኖስ ሀሳብ ምርኮኛ ሆኛለሁ። ሰበበኛ ፍቅሯ ሸብቦ ሸብቦ በውቅያኖስ ሊከተኝ አስቦ። Oh my God! Wow! Oh my God! እሞ ሎማዓንቲ ዳመን ቤተ ክርስቲያን ኢና ንስዕም። ዋላ ዳንኬል ንስዕም። ዋይ፣ ደስ በሃሊ ኸዓ። ሳይሞን ሓወይ፣ ወየ ብቐዳማይ ጸበል ደልየልካ ኔርካስ ንገዛ እኮ እየ ክማልአልካ ኢለስ ኣጋጣሚ ኣብዚ ካብ ረኸብኩኻ ኢለስ ክበካ ኢለ። ከመይ ሓዲርካ ኤርሞ? ዋይ፣ ጽቡቕ እሞ፣ ኣብዚ እስኪ ንእሽተይ ገጸና። ዋይ፣ በለጸ እዚ ደኣ፣ በለጸ። እንካ እሞ ንዓኻ ምሕረት የውርድ፣ ንዓኺ ኸኣ። ፈተጎሮ። በል፣ ቀጥል፣ ቀጥል። የአክስት ልጅ ማግባት ይቻላል እንዴ? የአክስት ልጅ፣ አዎ። የአክስት ልጅ፣ የአጎት ልጅ፣ የወንድማማች ልጆች፣ የእህትማማች ልጆች ሊጋቡ ይችላሉ። እኔ ጋር በትዳሬ እና በቤቴ በላይፌ ከመጡ እኔ እገድላቸዋለሁ። ተይ፣ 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 ተይ። ምንም ድርድር እንዳታስቡ። እገድላቸዋለሁ። መርዝ ፈትፍቼ አብልቼ እገድላቸዋለሁ። ምግብ ቤቴ እንደዚህ አበላቸዋለሁ። ልናጠራቸው እና ያገሬ ልጆች ኑ ልና ልክ ከባሌ ጋር የጠረጠርኳቸው ቀን መርዝ ፈተፍትና አበላቸዋለሁ። ምን አቃጠለኝ? እነሱም ወደ መቃብር፣ እኔም ወደ ከርቸሌ። በባሌ ቀልድ የለም። በባሌ ድርድር አላውቅም። እናንተ እና ስራ እንዴት ነው? ስራ እግዚአብሔር ይመስገን አሪፍ ነው። አሪፍ ነው። አሪፍ ነው። ውይ፣ እኔ አመሰግናለሁ። ተደፍቼ ነበር። አንቺ አመሰግናለሁ ነው ያልከው? አዎ። እኔን ስለ አመሰግናለሁ? ሌላ ምን ይባላል? እንድደፋ ነው የምትፈልገው? ዳቦ ነኝ እኔ የምደፋው? ዳቦ ምን አመጣው እዚህ ጋር? እንድፈጠፈጥ፣ አይደለም። እንድንከባለል፣ እንድሽከረበት። ምኑን ከምኑ ነው የምታገናኙት? ታዲያ ምንድን ነው የምትፈልገው? እኔም ሲባል እኮ ሰው ጠላትሽን ነው የሚባለው አይደል? ውይ ይቅርታ፣ በእውነት ጠላትሽን ስለማላውቅ። አዎ፣ ጠላቴማ አንተ ነህ ድሮ። ይኸውላችሁ፣ የቀድሞ ፍቅረኞቻችሁን ከሌላ ሰዎች ጋር ስታያቸው በጭራሽ እንዳታዝኑ፣ በጭራሽ ማለት ነው። ይህ ምን ሆናችሁ ነው? አሮጌ አሻንጉሊቶቻችሁንማ ለተቸገረ ሰው በመስጠታችሁ ልትደሰቱ እንጂ ልታዝኑ እኮ አይገባችሁም። ምን ሆናችሁ ነው? ቅዱስ አማኑኤል በቅጽል ስሙ ቦስ የብዙ ካምፓኒዎች ባለቤትና ወጣት ቢሊየነር ነው። ጎዳው እንዴ? ገለኛል። ጎዳው? ገለኛል። ቆይ፣ ቆይ። What the fuck? ናንካሽ። በቃ አይዞ፣ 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 አይዞ። I'll never be broke in my life. ማቲያስ ይባላል። በቅጽል ስሙ ሚዛናዊ አይደለም። ኪስ ውስጥ አንድ ብር የለም። ከቤተሰቦቹም ቢሆን የወረሰው እቺን ሱፍ ብቻ ነው። ኣታ ወየ ቦስ፣ ቀጤ ወዲና። ልክ እንደኔ ሁለት ቆንጆ ቆንጆ ቀልዶች ልንገራችሁ። አንደኛው ቀልድ ማለት ነው፣ ፍቅረኛዋ አረገዘች እና "አረገዝኩኝ እኮ ውዴ፣ ምን ቢሆን ደስ ይልሃል?" ትለዋለች። "ህልም ቢሆን" አላለ። ሁለተኛው ቀልድ ደግሞ ማለት ነው፣ በቃ ስራ አይገባም ጭራሽ ምናምን፣ በቃ በጣም ነው የሚያረፍደው፣ አይገባም እና አለቃው በጣም መረረው እና "ቆይ አንተ ለምንድን ነው የማትመጣው ስራ? ለምንድን ነው ማላይክ?" ምናምን ነገር ይለዋል። ብዙም እዩኝ እዩኝ አልወድም አላለ። ሻ እኮ አለ ግን ሱፍ መስክ የሆነ ዳንስ ትችላለህ፣ ግን ባክግራውንድ አትመርጥም። አሁን እንደዚህ አይነት የመንፈሳዊ ነገር ከኋላ አድርገህ እንደዚህ መጨፈር ተገቢ ነው ብለህ ታስባለህ? እና ባክግራውንድ ብትመርጪ አሪፍ። ቢያንስ አንተ እንኳን ባታየው እሺ ጓደኛ ሲቀርጻ ኤዲትም ስታደርጉ አንዴ ሶስቴ አራቴ ታየዋለህ። እና ማስተካከያ ብታደርጊበት እንደዚህ አይነት ቦታ ባትቀረጪ አሪፍ ነው። እና ዳንስ ደግሞ ምን ሌላ ነገር ተፍ ተፍ ብንል ዳንስ እንደሆነ ወፍ የለም እኮ ትከሻ ወፍ የለም። ሱፍ መስቀያ ይዘህ እንደዚህ አይነት ዳንስ ምናምን በራ በራ ጀለስ። አልማዝ። ዴቪደይ፣ ሕቶ ኣለኒ። ኦኬ፣ ሕተተኒ። የቐኔለይ ጋይስ፣ የቐኔለይ ትሰድቡ ዘለኹም። ከምዛ ኢለ እንትመፅእ እታ እቲ መጀመርታ እቲ ክመፅእ ከለኹ እንታይ ከምዚ እንታይ ዝበሃል ጉድ እንታይ ሞ በል፣ I don't know። ተረዲካ ግን? ኣይተረዳእንን ግን ኣውፅዮ። ዴቪደይ፣ ከምዚ መፅአ እንተ ነይረሲ ቀደምሲ። እንታይ? ኣታ ወይ ስኻሲ ኣታ እንታይ ደስ ዝብለካ ዘሎ ከምዚ እንተ መፅአ ዝነበርኩሲ። ጣውላ እንዲ ኣነ በይ ክርዳእኒ። ኣይ። ሽልሙ ትከሻ ተቐበል። ቅበሎ እየ ንሕና ከምዚ እንተ መፅአ ነበርኩሲ ከምዚ ጉዳይሲ ምስ ተቐየረ ነይሩ ዶ ከምዚ ጉዳይ ፍቅሪ። ጋይስ፣ እና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ክሳብ ንጋና እዚ ቻናል ሳብስክራይብ ምግባር፣ ቪድዮ ተትመችኩም ደሞ ላይክ ምግባር ከይትርስዑ ደቂ ዓበይቲ። ይመችኩም።